سينما سمري سمري كابيزي رابيزي حيلنا للنبت فلتت حبوز دستا صحاب سيني تروفتا نفسد النهار سينما سمري سلام زي خبركم من استفتكم من تخاتلتنا بحفشة أفكرت قدم بشكليتا دما بفلاي أبزز لكم سلام انتعنا نمنيلكم نلومون حفشة وتعزبتاتنا نايزي لوم زكايد مبل 18 مدرخ جيرو دي إيطاليا حسنا لكم قريبنا لنا بروخ مكتتال أزلوم عمت نمبل 205 جزيء زكايد زلو وددر جيرو دي إيطاليا لومي 10 مدرخو بمثل سالك أتسئلو خو عليو زحالفا مدرخات نناتن مت أو عسم كوهابن كم زغنيه نايلوم وددر دما فاينال سبرينترز داي زبل مت أو عتوهيبو علو زخونو لدما تقادمتي عقب زعبلو مدرخات وددر كايدو بمغناي لومي نايمو داتا ناي غولاغول وددروم كسلاس اليوم عبز مدرخ زدما نتوم كل جزيء تأمر كتبتا وددر زر إناس سبرينترز مالت فولاجستاويان أب مزازم حنتات ناي حيل بقوم كزورون حفكوف ندابلو عين سب كسلبون كنعزبينا زنايلوم وددر غولاغول زعبلولو اب رئيس مخانو حصير رحقت كاب زشفن مدرخ ونيو زي كاب بورغو فالسغوانا مبغس بمغبار اب تريفيسو ززازم 152 كيلومتر رحقت زلو مدرخ كلته ناي عقب كاتاغوري تسرعيلوم الله زن ناي عقب كاتاغوري كهلو سلازلو انت زي كوينو مس ناي زحالف مدرخاتا نصاصيركا عقبت يلكا كتسميون زيد فريو اتا قداميتي اب فلما 25 كيلومتر اب لي اسكالي دي بريمولانو تسريع زلا خوينا ناي استات 2 كيلومتر رحقت زلوا 4.7 غراديان ستغمغم اتا خاليت دما ناي بوناس وددر كوينا اب مبل 102 كيلومتر اب مورو دي كاديل بوجيو تسريع زلا 1.1 كيلومتر رحقت 11.3 دما غراديانس عقب زلوايا منالبات اتا زتررت ناي غراديانس عقب كونت خونت اب ناي عقب حماقات زخونو تقادمت ግን አሸጋሪት አይኮነትን ምክንያቱ 1.1 ኪሎሜትር رحقت راي سلازلوا كمزي زغلصنايو تقادمتي كاب بورغويم كبغسو اذا ከተማ ዚኣ ሓንቲ ካብተን ጥንታውያን ከተማታት ኢጣልያ ኮይና ኣብ መግዛእት ሮማ ከም መንበር ዝጥቀሙላ ዝነበርያም ናይ ቀደም ስማ አውዝጉም ዝበሃል ኮይኑ ምዛ ሕጂ አውግስበርግ ትበሃል ከተማ ናይ ሃገረ ጀርመን ዘራኽብ ጽርግያ ከም ዝነበራ ዝፍለጥዩ ንእሽቶ ከተማያ ህዝባ ድማ ብናይ ንግድ ንጥፈታት ይዝናበር ማቴዮ ትሬንቲን ኣብ ታሪኽ ቅድድም ብሽክሌታ ኢጣልያ ጉኑን ስም ዘለዎ መበቀሉ ኣብዛ ከተማ ምዃኑ ይዝንገረሉ ብዘይ ካዚ ዓቀበት ዘይብሉ መንገዲ ትውንን ብምዃና ናይ ነዊሕ ጉዕዞ መካይን ባኣካሓልፈን ዝመርጻ ተቀዳድምቲ ኣብ ናይሎም ውድድር ሓጺርን ጎላጉልን ጉዕዞ ከካይዱ ብምዃኖም ኩለን ጋንታታት ንስፕሪንተርስ ናይ ጋንተን ክሰርሐን ተገሚት ዘሎ እዚ ድማ ኣብቲ ናይ ፈለማ ብዙሕ ናይ ህድማ ፈተናታት ከይተረኣየ ብምጽናሕ ድሕሪታ ኣብ መበል 73 ኪሎሜትር ኣብ ቫልዶ ብሌዴን ተሰሪዓትሎም ዘላ ናይ ኢንተርሚዲየት ቅጽበታ ውድድር መኒው ናይ ብሬክ ኣዌይ ውሳኔ ክወስድ ክንዕዘቦ ኢና ኣርናውድ ዲማረ ወላኳ ንካቨንዲሽ አንጽፉሉ ዘሎ ናይ ነጥብ ፍልልይ 17 እንተኾነ ኣብዚ መድረኽ ካቨንዲሽ ነጥብ ኸሲቡ ዲማረ እንተኸሲሩ ግን ነጥቢ ኣመና ክጸብ ምዃኑ ይዝረአካ ብዘይካዚ ቫንደርፖል ተመሳሳሊ ነጥብ ዝእክብ እትቀለስ ሰማይ ካዕርግዩ ድሕሪታ ካልአይቲ ንዓቀብ ቦናስ ካታጎሪ ካልአይቲ ነጥቢ እትኸስብ ናይ ኢንተርሚዲየት ቅጽበታ ውድድር ኣብ መበል 116 ኪሎሜትር ኣብ ሱሲጋና ተሰሪዓትሎም ኣላ ብድሕሪ ዘሎ ቅርጽ መሬት ኣዝዩ ሰጣሕ ጎልጎል ኮይኑ ተቀዳድምቲ ኣብ ሰዓት 55 ኪሎሜትር ክሕንበቡ ትጽቢት ይግበር ከተማ ትሬቪሶ ድሕሪ 2013 ንፈለማ እዋን ሎም ዓመት ተዓዋቲ መድረኽ 18 ከተእንግድ ኣብቲ እዋንቲ ማንክስ ሚሴሌ تعويتو لزنبرن اب بوديوم تريفيزو ديبو كم زتصمبلن يذكر ساعات 1:47 زفلم مدرخ بورغو تريفيسو حصير كيلومتر زشفن غولاغول بمخانو ساعات 5:40 كزازم تثبيت يغبر تريفيزو لعل 84 شح تقماطو حزب زلوا خوينا نفعات سارتو مالت سفيت خدان زركبوا ختميا زتفلاليه قد خدان بمسفاي دما اب عالم توادادار زخونه فاشن كدان تقرب راغبي زتبهاله عينت سبورت اب زخبابي ازيو فتو مخانو يزنكرلو اذا ختما اب عالم تماساسالنت مزبزحن كتماتات كم اورلينس ناي فرنسا تيميسوارا ناي رومانيا
ኩሪትባ ናይ ብራዚል፣ ኒክ ኩዊን ናይ ኣርጀንቲና፣ ግሪፊዝ ናይ ኣውስትራልያ ከምኡውን ጌልፍ ናይ ካናዳ ተሰሪዓ ትርከብ። ከም በዓል ተዋሳኣይ ሊዮናሮ ፋኒ፣ ሙዚቀኛ አንጀሎ ኢፍሪኪያን፣ ጆቫኒ ማሱቶ፣ ተጻዋታይ ኩዕሶ እግሪ አሌሳንድሮ ዴል ፔሮ ዝኣመሰሉ ህቡባት ውልቀ ሰባት መበቀሎም ኣብዛ ከተማ ምዃኑ ዝፍለጥ። ዝኸበርኩም ተኸታተልትና ኣብዚ ናይ ሎሚ ውድድር ክዕወቱ ትፅቢት ንገብረሎም እቶም ኣብ ናይ ስፕሪንት ቦታ ተወዚዖም ዘለው ከም በዓል ጊያኮማኒ ዘሎ ካብ ክለብ ኢዝራኤል ፕሪሚየር ቴክ፣ ኣርናውድ ዲማረ ካብ ኤፍዲጄ፣ ማርክ ካቨንዲሽ ካብ ኩዊክ ስቴፕ፣ ኣልቤርቶ ዲያንዘ ከምኡውን ቫንደር ፖል ኮይኖም ኣለው። ትማሊ ኣብ ዝተኻየደ መበል 17 መድረኽ ሳንቲያጎ ቡይትራጎ ኣብ ናይ ግራንድ ቱር ውድድራቱ ንፈለማ እዋን ዓወታ መዝጊቡ። እዚ ወዲ 22 ዓመት ኮሎምቢያዊ ካብ ክለብ ባህሬን ቪክቶሪየስ ኮይኑ ኣብ ናይ ዓቐብ ምሕኳር ብዘርኣዮ ዝነኣድ ብቕዓትኡ እቲ ናይ ትማሊ መድረኽ ክዕወተሉ ዝኻለ ድሕሪ ዓወቱ ድማ ከም ዝኽብል ተዛሪቡ ነይሩ። ናይ ፈለማ ዓወተይ ኣብ ግራንድ ቱር ከም ምዃኑ መጠን ኣመና ተሓጒሰ ኣለኹ። ደቂ ጋንታይን ዝገበሩለይ ሓገዝን ጻዕርን ኣፍቃሪተይን ስድራ ቤተይን ክህቡን ናይ ዝቐነዩ ሞራልን ደገፍን ሳልኦም እዩ እዚ ዓወት ተረኺቡ ክብል ተዛሪቡ እቲ ኣብ ናይ ሰንበት ውድድር ካልኣይ ደረጃ ዝሓዘ መንእሰይ። ድሕሪ እቲ ናይ ትማሊ ውድድር ሪቻርድ ካራፓዝ ሕጂ እውን ኣብ ናይ ጂሲ ክላሲፊኬሽን ምድብ ቀዳማይ ኮይኑ እኳ ሊላ ማልያ ገና ካብ ነብሱ ክትምንጠል እንተዘየፍቀደ እቲ ናይ ግዜ ፍልልይ ግን ምስቲ ካልኣይ ኮይኑ ዝመርሕ ዘሎ ጃይ ሄንድለይ ካብ ቦራ ናብ 3 ካልኢት ወሪድሎ። ካራፓዝ ነዛ ብማልያ ሮዛ ትፍለጥ ብሉጽ ናይ ጂስ ምድብ ኣብ መበል 14 መድረኽ ካብ ጁዋን ፔድሮ ሎፔዝ ናይ ክለብ ትሬግ ሲጋፎርዶ ዝተቐበላ። ሚካኤል ላንዳን ጃኦ አልሜዳን ኣብቲ ናይ ትማሊ መድረኽ 17 ግዜ ክኸስሩ ብምኽኣሎም ኣብ መንጎኦም ዝነበረ ናይ ግዜ ክገፍሕ ኽኢሉሎ። ኣብ ናይ ሰማያዊ ናይ ዓቐብ ማልያን ተመፂና እውን ኩዌን ባውማን ናይ ክለብ ጃምቦ ቪዝማ ኣብተን ተዳልየን ዝነበራ 3 ናይ ዓቐብ ካታጎሪ ኣብ 2 ክዕወት ብምኽኣሉ ነጥቡ ናብ ልዕሊ 100 ብምድያብ ንጂሎ ቺኪዮን ናይ ትሬክ ሴጋፎርዶ ክዕብልሎ ተራኢሎ። ኣርናውድ ዲማረ ንሮዛ ዝሕብራ ማልያ ለቢሱ ኣብ ናይ ፖይንት ክላሲፊኬሽን ምድብ ዝመርሕ ዘሎ ኮይኑ ጋቪያራን ካቨንዲሽን ክሳብ ናይ መድረኽ ይኹን ናይ ኢንተርሚዲየት ስፕሪንት ዘይተዓወቱ ውድድሩ ብምዝዛም ጥራዩ ዝመርሕ ዘሎ። ኣብ መንጎ ጋንታታት ባህሬንን ቦራን ዘሎ ፍልልይ 14 ሰከንድ ኮይኑ ካብ ዘሎ ግዜ ንላዕሊ ኣባላተን ኣብዘን ሎሚ ገዲፍካ ተሪፈን ዘለዋ 3 መድረኻት ከቢድ ቅልስ ከካይድ እዮም። መርሃዊ ቅዱስ ኣብ ዛረዛን ዕለት ኣብ ዘሰላሰሎ ውድድር መበል 80 ተርታ ብምሓዝ ብሰላም ዛዚሙ ይርከብ። بحفشا كساب تمالي ترخي بزلو تسيت مسنعزب ኣብ ናይ ትማሊ መድረኽ ዝተዓወቱ ቀዳማይ ሳንቲያጎ ቢትሪጎ፣ ካልኣይ ጊጅስ ሊምሬዚ፣ ሳልሳይ ድማ ጃን ሄርት ኮይኖም ካብ ቀዳማይ ክሳብ ሳልሳይ ክወፁ ከለዉ ሃግ ካርቲ፣ ሪቻርድ ካራፓዝ፣ ጃይ ሄንድሌይ፣ ሞሪ ቫን ዘቨናንት፣ ኮን ባውማን፣ ጉይላይ ማርቲን፣ ማይክል ላንዳ ድማ ክሳብ 10 ተርታ ሒዞም ክሳብ ናይ ትማሊ ኣብ ናይ ጂሲ ክላሲፊኬሽን ተታሒዙ ዘሎ ውፅኢት ድማ ሪቻርድ ካራፓስ ቀዳማይ፣ ጃይ ሄንድሊ ካልኣይ፣ ሚካኤል ላንዳ ድማ ሳልሳይ ኮይኖም ክመርሑ ከለዉ ጃኦ አልሜዳ፣ ቪንቼንሶ ኒበሊ፣ ፔሎ ቢልባኦ፣ ጃን ሂርት፣ ኢማኑኤል ባችማን፣ ጆዋን ፔድሮ ሎፔዝ፣ ዶሚኒኮ ፖሶቪቮ ድማ ካብ 4 ክሳብ 10 ኣለዉ። ኣብ ናይ ነጥቢ ክላሲፊኬሽን ምስ ንዕዘብ ድማ ኣርናውድ ዲማር ቀዳማይ ብ238 ነጥቢ፣ ማርክ ካቨንዲሽ ድሒሩ ካልኣይ ብ121 ነጥቢ፣ ሳልሳይ ድማ ፌርናንዶ ጋቪያራ ብ117 ነጥቢ ይመርሕለዉ። ኣብ ናይ ዓቐብ እንድሕር መፂና ድማ ኩዌን ቦውማን ካብ ጃምቦ ቪዝማ ብ218 ነጥቢ፣ ጂኦሎ ቺኮነ ካብ ትሬክ ሴጋፍሬዶ ብ103 ነጥቢ፣ ዲያጎ ሮዛ ድማ ብ94 ነጥቢ ሳልሳይ ኮይኑሎም። ኣብ ናይ ብሉጽ ትሕቲ 25 ዕድመ ናይ መንእሰይ ክላሲፊኬሽን ወይ ድማ ምድብ ድማ ቀዳማይ ጃኦ አልሜዳ፣ ካልኣይ ጆዋን ፔድሮ ሎፔዝ፣ ሳልሳይ ድማ ታይመን ኣሬንስማን ኮይኖም ኣለዉ። ብሓፈሻ ኣብ ናይ ጋንታ ቅልስ ዘሎ ድማ ቀዳማይ ባህሬን ቪክቶሪየስ ክትከውን ከላ፣ ቦራ ድማ ኣብ ካልኣይ ደረጃ ክትስራዕን ከላ፣ ኢንተርማርች ዋንቲ ጎበርት ድማ ሳልሳይ ኮይነን ኣለዋ። ዝኸበርኩም ሰማዕትና ሓፈሻዊ ናይ ሎሚ ትሕዝቶና በዚ ፍጸም ኣብ ውጽኢት ይራኽበና። ቅድሚኡ ግን ላይክ ሼር ምግባር ኣይትረስዑ። ስለምትከታተልኩም ነመስገን።
ጊዜ ሓይልና ለለበት ፍልጠት ሓጎስ ደስታ ሰሓቕ ስኒት ሩፍታ መኽሰብ እናሃረ ሲኔማ ሰመረ ኣብ ሲኔማ ሰመረ